ኣብ ከባቢኻ ዝርከቡ እቶም ቀዳሞት ክትጥቀመሎም ትኽእል ብሓፈሻ ጸጋታት እዮም። መጀመርያ ከባቢኻ ብዝግባእ እንተመሓዲርካ፣ ኣብ ካልእ ነገራት ክትዕወት ዘለካ ተኽእሎ ዓቢ ይኸውን። ንድሕሪት ምልስ ኢልና መነባብሮ ህዝቢ ኤርትራ እንተሪእና፣ ሓረስቶት ሃገርና ብመጀመርያ ኣብ ደምቢኦም ጥሪት ከብቲ፣ ጠለበጊዕ፣ ደርሆ፣ ንህቢ ካብ ደምቢኡ ዘይፈልዩ እዮም። በዚኣቶም ከኣ ዕለታዊ መነባብሮኡ ይኣልዩን የመሓድሩን። ብፍላይ ምጥራይ ደርሆ ኣብ ኩሉ ዓድታት ዝዝውተሩ እዮም። ደርሆ ኣብ ዝሓጸረ ግዜ ውጽኢት እትህብ ኮይና፣ ኣብ ዕብየት ቁጠባ ዓቢ ተራ ትጻወት። ወላ እኳ ደርሆ ኣብ ቁጠባ ዓቢ ጽልዋ እንተሃለዋ፣ እቲ ዝነበረ ኣገባብ መፍረ ባህላዊ ብምዃኑ፣ ሓረስታይ ካብ ንገዛእ ርእሱ ሓሊፉ ኣብ ዕዳጋ ዓቢ ጽልዋ ኣይነበሮን። ድሕሪ ናጽነት፣ ሚኒስትሪ ሕርሻ ንዝጸንሐ ባህላዊ ኣገባብ ናብ ዘመናዊ ንምቕያር ብዙሕ ስራሕ ክሰርሕ ጸኒሑ። ፈለማ ዓይነት ደርሆ ብምምራጽ፣ ንዝያዳ ውጽኢት ካብ ዝተፈላለያ ሃገራት ብምምጻእ፣ ንሓረስቶት ከም ዝዕደላ ተገይሩ። ብተወሳኺ፣ ክኢላታት ኣብ ኩሉ ዞባታት ብምውፋርን ነቶም ኣብዚ ዓውዲ ዝነጥፉ ሓረስቶት ግቡእ ስልጠና ብምሃብ፣ ንሓረስቶት ከም ዝስልጠኑ ተገይሩ። ድምር ውጽኢት ናይዚ ኩሉ ጻዕሪ ድማ፣ ብዙሓት ብስፍሕ ዝበለ ደረጃ ኣብ ምፍራይ ደርሆ ክገብሩ ጀሚሮም። ኣብ ዕዳጋ ድማ ርኡይ ምርግጋእ እንቋቑሖ መጺኡ። ናይ ሎሚ መደብና እምበኣር፣ ንሓደ ካብዚ ኣብ ላዕሊ ዝተገልጸ ኣፍረይቲ ደርሁ ኣዳሊና ሒዝናልኩም ዘለና። እዚ ትካል ኣብ ዞባ ዓንሰባ ንኡስ ዞባ ከረን ዝርከብ ኮይኑ፣ ብኹሉ ኣሰራርሕኡ ብኣብነት ካብ ዝጥቀሱ ትካል እዩ። እዚ ትካል ናይ ማሕበር ኮይኑ፣ ሰለስተ ኣባላት ማሕበር ኣለዎ። ብ600,000 ርእሰ ማል እዩ ተበጊሱ። ቦታ ዘለና ሕጂ ማርያም ዳዕሪ ከባቢ ማርያም ፋጢማ ይበሃል። ፍሉይ ሽሙ ማርያም ፋጢማ ይበሃል። እዚ ክምስረት ከሎ ሓሙሽተ ንኣሽቱ ገዛውቲ ማለት እዩ። ናይ ነፍሲ ወከፍ ካብ 10 ን60 ሜተር ስኩዌር ዘለዎ ብኸምኡ እዩ ጀሚሩ። ሰራሕተኛ እውን ካብ ሽዱሽተ ድዩ በዚሖም ነይሮም። ሽዱሽተ ሰራሕተኛ ጠቕላላ ማለት እዩ። ከምዚ ትበጋግሳ ጅምር ከሎ፣ እዚ ስፍሓት መሬት ድማ 3 ሄክታር እዩ ናይዚ ትካል እዚ። እዚ ቦታ እዚ ቅድሚ ክብገስ ከሎ፣ ምናልባት ኣብዚ እኳ ስእሊ ካብ ክትሪኦ፣ ብምሉእ እዚ በለስ እዩ ነይሩ። በለስ ነይሩ፣ ንዑ ቦታ ተጸርዩ፣ ከም ሓድሽ ልክዕ ተሰሪሑ ማለት እዩ። ልክዕ ሕጂ ከም ሓደ ዓቢ ትካል መስል ዘሎ፣ ቅድም ክትሪኦ ከለኻ ማለት ናብ ቅድሚኹም ሪኢኹሞ ትኾኑ፣ እዚ በለስ እናመጻኹም ከለኹም ኩሉ በለስ እዩ ነይሩ። ንዑ ንምጽራይ ብዙሕ ተባህ ወጻኢታት ተገይሩ። ጸርዩ ሓድሽ ከም ዝበካ ኣለኹ፣ ሓሙሽተ ገዛውቲ ዓበይቲ ሰሪሑ ብኡ ጀሚሩ። ክጅምር ከሎ 2640 ዶርት ኢና ጀሚርና። ካብ ዳብል ሃርቨስት ዝመጻ ናይ 4 ሰሙን ዕድመ ዘለዎ በን ጀሚርና ማለት እዩ። ትካል ኣዳል መፍረ ደርሆ ክብገስ ከሎ፣ ዕላምኡ ብዝሒ ደርሁ ኣፍርዩ ኣብ ዕዳጋ ምርግጋእ ንኽገብር ዝተበገሰ ትካል እዩ። ነዚ ንምትግባር ብኸመይ ከም ዝጀመረ ንመንእሰይ ዑመር ተወኪስናዮ ነይርና። እቲ ቀደም ገዛውቲ ንኣሽቱ ገዛውቲ ነይሮም፣ ከምዚ 60 ሜተር ስኩዌር ማለት እዩ። ካብ 300 ደርሁ ዘይበዝሕ ድሕዝ ዝነበረ ማለት እዩ፣ ንኣሽቱ። እቲ ቬንቲሌሽን እኹል ኣይነበረን። ማለት ከም ናይ ልክዕ ከም ናይ ከበሳ ዓይነት ኣሰራርሓ ኢና ሰሪሕና፣ ንኣሽቱ ስራሕ ከሎ። ዳሕራይ ግን ብምኽሪ ናይ ሚኒስትሪ ሕርሻ እቲ ገዛውቲ ልክዕ ናይ ቆላ፣ ሓውሲ ቆላ ማለት ክስራሕ ከም ዘለዎ ተነጊሩ። ሕጂ ዳርጋ እቲ ገዛውቲ መብዛሕትኡ ካብ 2000 ንላዕሊ ድሕዝ ገዛውቲ ማለት እዩ። ካብ 1700 ክሳብ 2200 ድሕዝ ገዛውቲ ኣሎ ማለት እዩ። ማለት ሓንቲ ደርሆ ኣብ ሜተር ስኩዌር ሓሙሽተ ጥራሕ ተቐምጠላ። ቀያሕቲ ስለ ዝኾና። ጻዕዱ ተኾይነ ግን ክሳብ ሸውዓተ ክተቐምጥ ትኽእል እያ። ግጅፊ ስለ ዘለወን ቀያሕቲ ከምዚ ዓይነት ገዛውቲ ዝመስል። እቲ ብውሑድ ቁጽሪ ዝጀመርዎ መፍረ ደርሆ ብቁጽሪ ከዕብይዎ ግዜ ወሰደን። ጎኒ ጎኒ እዚ እውን ትሕተ ቅርጺ ናይቲ ትካል ብምስትኽኻል ዘመናዊ ዝኾነ ህንጻ ክስርሑ ስለ ዝጀመረ መጠን ፍርያት ድማ ከዕብይዎ ክኢሎም። ማለት እዚ ውሁድ ጻዕሪ ናይ ኩሉ ማለት እዩ። ናህና ጥራይ ዘይኮነሲ ብሚኒስትሪ ሕርሻ ብዓብዪ ሓደ ናይ መንግስቲ ሰራሕተኛታት፣ ትግሃት ሰራሕተኛታት እውን ማለት ኣብዚ ግዜ ኣብዚ ትካል ሰራሕተኛታት ልክዕ ከም ገዝኦም እዮም ዝሪኦም። ማለት እዚ ትካል ምናልባት ተዛርቦም ትኽእሉ ይኾኑ። ሚኒስትሪ ሕርሻ ብዓብዪ ምሳና እዩ ብሓጺሩ። ቀጻሊ እናተደጋገፈ እዩ ድኸ ምሳና። ካብቶም ላዕለዎት ዓበይቲ ካብ ታሕተዎት ዋላ ዞባ እውን ጽቡቕ ምትሕብባር ምስ ትካል ማለት እዩ። ቀስ ብቐስ ቀሊል ዕድመ ከዓ የብሉን እዚ ትካል ማለት እዩ። ብዘይካ ኣብ መንጎ ገለ ገለ ዘጋጠመ ጸገማት እሱ ቀስ ኢልና ደሓን ንሪኦ። ሕጂ እቲ ብኸምኡ ስለ ዝኾነ እቲ ናይ ሓባር ጻዕሪ ስለ ዝኾነ፣ ንሕና እውን ጻዕሪ ስለ ተወሲኾ፣ ኣብዚ ደረጃ እዚ ክንበጽሕ ኢና ማለት እዩ። ውሕስነት ምግቢ ካብቶም ብቐዳምነት ተዋሂብዎም ዝስራሓሉ ዘሎ ስራሕ እዩ። ሓደ ካብዚ ቀረብ እንቋቑሖ ክጥቀሱ ይከኣል። ትካል መፍረ ደርሆ ኣዳል ብሳላ ዘካይድዎ ዘይሕለል ጻዕሪ ፍርያቱ ኣብ ዝተፈላለየ ትካላት ብምቕራብ ኣብ ምርግጋእ ዕዳጋ እጃሙ ዘበርክት ዘሎ እዩ። እቲ መጀመርያ ፍርያትና ኣብ መዓልቲ ካብ 2000 ዘይበዝሕ እዩ ነይሩ። ኣብ ዝሓለፈ ዓመት ግን ከባቢ 10,000 በጺሑ ነይሩ። ፍርያታትና እውን ኣብ ኩሉ ዞባታት ናይ ሸጥ ማለት እዩ። ካብ ተሰነይ ኣትሒዝካ ባረንቱ፣ ኣቑርደት፣ ከረን፣ ሓሊፍና ነስመራ፣ ካብኡ ንባጽዕ እውን ንሸይጥ ኢና። ኮሌጃት ቤት ትምህርቲ እውን በዓል ሓመልማሎ፣ ማይ ነፍሒ እውን ንቦም ነርና። ሓይሊ ኣየር ኤርትራ እውን ካባና ወሲዱ ነይሩ፣ ንዓማዊሎም ነይሩ። ሕጂ ብሰዓት እዚ ንሸጠሉ ዘለና ንበዓል እዞም ትካላት በዓል ሬድ ኦቨን፣ ጎልደን ፎር፣ ዓበይቲ ትካላት ኣስመራ ዘለዋ፣ ባር ሮያል፣ ሞዴርኖ፣ እዚኦም ዓማዊልና ናይ ማለት እዩ። ጎልደን ፎርክ፣ ኒው ፎርክ፣ ነዚኦም ንቦም ካልእ ዝተፈላለዩ ንህዝቢ እውን ኣብ ተወሰኑ ንሸይጥ ኢና። ምፍራይ ደርሆ ካብ ካልእ ጥሪት ፍልይ ዘብሎ ጉዳይ ጽርየት እዩ። ደርሆ ተነቃፊት ስለ ዝኾነት፣ ግቡእ ምሕደራን ጽርየትን ትደሊ። ተመክሮ ኣዳል እንታይ ይመስል? ምክንያቱ ተነቃፊት ስለ ዝኾነት ደርሆ ኩሉ ግዜ ጽሬት እያ ትደሊ ማለት እዩ። ተነቃፊ ዝኾነ ይኹን ጋሻ ክኣቱ የብሉን፣ ከተፍቅድ የብልካን ማለት እዩ። ወይ ክኣቱ እንተኾይኑ ድማ ናይ ጽሬት ክዳውንቲ ገይሩ ክኣቱ ኣሎ ማለት እዩ። ነቲ ናይ ደርሆ ዝምልከት። ወላ ኣነ ከም ኣካያዲ ስራሕ ሕጂ ትካል ብዙሕ ይኣቱን እዮም ደርሆ ገዛውቲ። ብጀካ እተን ዝምልከተን ኣዋልድ ሰን ጥራይ እንዳኣተዋ እቲ ስራሕ ደልባ ዝገብራ። ከምኡ ስለ ዝኾነ እውን እቲ ሕማማት ብኡ መጸር ይውሕድ። መድሃኒት እውን ብዙሕ ኣይንጥቀምን ኢና ሕጂ፣ ብፍላይ ኣብ ሰዓት እዚኣ ዘለና ሕጂ ሰዓት መድሃኒት ነዊሕ ኣለና። መድሃኒት ብዙሕ ኣይንጥቀምን ኢና። ጽሬት ብዙሕ ግዜ ኣብ ሓይልና ኣብ ጽሬት ስለ ንገብርና። ኣብዚ እቲ ተበሃል ምሕዳር ደርሆ ከምዚኣ ተጌርካ ብዙሕ ዘጸግር መግቢ ኸኣ ዝዓበየ ተራ ኣለዎ። ዓይነት መግቢ ማለት እዩ። ዝኾነ መግቢ ክትቅልብ ኣይብልካ፣ ካብ ዝኾነ ምጽኣት ክትቅልብ ኣይብልካ። ጽሩይ ጽሬቱ እተሓለወ ክኾን ኣለዎ መግቢ ማለት እዩ። ጥዕንኡ ተረጋግጸ እንተኾይኑ እቲ ሕማም ብኡ መንጽር ይጎድለልካ ማለት እዩ። ዝኾነ ካብ ድኳን መግቢ ተምጽኣላ ተኾይንካ፣ ብፍላይ ኣብ ቀጠልያ መግቢ ዘለካ ኣረኣእያ፣ ሓምሊ፣ ገለ ገለ ካብ ድኳን ተምጽኣላ ኢልካ፣ ጽሩይ ክኾን፣ እቲ ሓምሊ ካበይ መጺኡ ትፈልጦ ኣለካ። ጽሩይ እንተኾይኑ፣ ልክዕ ሰብ ዝበልዖ እንተኾይኑ ንስኻ ክትበና ኣለካ። እቲ ዘይኮነ ሳዕቤን ኣሎ ናይ ኣሕምልቲ። ብፍላይ ካብ ሕማቕ፣ ካብ ዝቐርቀር ገለ ዘሎ ቦታ እንድሕር መጺኡ፣ ሓምሊ ኣብኡ ዝበቖለ እንተኾይኑ፣ ሽግር የምጽእ ሳዕቤን ኣሎ። ንሕና ዘይንርድኦ ማለት ናቱ ጸገም እንታይ ኣሎ መስካ፣ ናይትሬት ዝበሃል ኣሎ። ነታ ደርሆ ሃስዩስ ካብ ደርሆ ሓሊፉ ናብ ሰብ ክሓልፍ ዝኽእል ሕማማት ኣሎ እዚ። ከም ኩሉ ስራሕ ኣብ ምፍራይ ደርሆ እውን ናይ ገዛእ ርእሱ ብድሆ ኣለዎ። ንዘጋጥም ሞት ናይ ደርሆ ድሉው ምዃን ኣገዳሲ እዩ። እቲ ዝዓበየ ነገር ግን ነቲ ጸገም ብኸመይ ትፈትሖ እዩ። ትካል ኣዳል ኣብ 2004ን 2008ን ብዙሓት ደርሁ ሞይተንኦም ይኹን ደኣ እምበር በዚ ከይተሰናበዱ ስርሖም ቀጸሉ። ኣብ 2004ን ሓደ ሕማም ኣትዩና ነይሩ ማለት እዩ። ኣባላት ኣይኮነስ ዳርጋ ሙሉእ ሃገር ክኸውን ይኽእል እዩ። ጉምቦሮ ዝበሃል ኣብዚ ሃገር ኣይፍለጥን ነይሩ። ካብ ግብጺ ብዝኣተዋ ጨዋይቲ መጺኡ እቲ ክታበት ኣይፍለጥ፣ ድሓር መርመራ ገይሩ ብደገ ተራእዩ ማለት እዩ። ተራእዩ እዚ ሰኣን ክታበት ሕጂ ገለ ኣሽሓት ደርሁ ሞይተን ነይረን ኣብቲ ሰዓት እቲ። ሕጂ እንታይ ክብለካ ዝደሊ፣ ክታበት ብእዋኑ ክወሃባ ከሎ እንትን ደርሁ ማለት እዩ። ናይ ሚኒስትሪ ሕርሻ ምርት ከቲብካ ክታበት ሕጂ ሃላ ቀሊል መስለካ ምናልባት ናብታ ዋግኡ ሕሱር እዩ እቲ ክታበት፣ ጉድኣቱ ግን ዓብዪ እዩ፣ ሰፊሕ እዩ። ልክዕ ኣብቲ 2004 ጉድኣት ኣውሪድልና ነይሩ። ከምኡ እውን ኣብ 2008 እውን ገለ ተፈላለየ ሕማም ከምኡ ጉድኣት ኣውሪድና ነይሩ። እዚ ናይ ኢንፍሉዌንዛ እውን እንተመጺና ኣብ ሃገርና ኣይኣተወን እምበር፣ ግን እቲ ስራሕ ግን ተሰናኺሉ ነይሩ። እቲ ፍርሒ ስለ ዝነበረ፣ ደርሆ ካብ ደገ ምእታው ተኸልኪሉ ነይሩ ሽዑ። ዳሕራይ ግን ሚኒስትሪ ሕርሻ ባዕሉ ምጺኡ፣ ስቲል ስጋብ ሕጂ እዛ ሰዓት እዚኣ ሚኒስትሪ ሕርሻ ደምጸኒ፣ ምክንያቱ ጥዕናና ኣረጋጊጹ ካብ ዝተፈላለያ ሃገራት እዩ ዘምጸና። ኣብቲ ሰዓት እቲ ካብ ሆላንድ ደምጺና ነይሩ፣ ስጋብ እዚ 2010 ኣቢሉ ባዕሎም እውን ኣብ ኢንኩቤተር ዘንቆሑ ንቡና ነይሮም። ኣብ 2013 እኒው ግን ካብ ሃንጋሪ ንሳልሳይ ግዜ ካብኡ ንወስድ ኣለና ማለት፣ ናብቲ ቀዳመይቲ እግሪ 16,000 ወሲድና ነርና። ዓሚ እውን 16፣ ደብ ዘመን እውን ኣብ 2012፣ 2017 12,000 ደርሆ ወሲድና ኣለና። 3,000 ጸዓዱ፣ 9,000 ድማ ቀያሕቲ ወሲድና ኣለና። ትካል መፍረ ደርሆ ኣዳል ካብ ግዜ ናብ ግዜ ምስ ክኢላታት ሕርሻ እንዳተማኸረ ብዓይነት ይኹን ብዝሒ ምህርቱ እንዳዓበየ መጺኡ። ኣብ 2011 ዘይተሓስበ ሕጽረት መግቢ ኣጋጢሙ። እዚ ጉዳይ ብኣግኡ መፍትሒ እንተዘይተረኺብዎ ደርሆ ኣብ ሓደጋ ስለ ዘእትዋ ነዚ ንምፍታሕ ናይ ገዛእ ርእሶም ስጉምቲ ወሰዱ። ብዙሕ ግዜ ሕጽረት ናይ መግቢ ኣጋኒፍና። ሓንሳብ እውን ጠቕላላ እንዳ ሽሻይ ተዓጽወሉ ግዜ ነይሩ። ካብ ድዋርዋ ወሲድና፣ ብድሕሪኡ ግን ሓሲብና፣ ማለት ምስቲ ናይ ዋጋ እንቋቑሖ ምቅያር መግቢ ባዕልና ክንገብር ፈቲና። ኣብ ከም ዝበልኩኻ ኣብ 2011 መግቢ ባዕልና ጀሚርና፣ ዕዉት ከኣ ረኺብና ማለት እዩ። መግቢ ባዕልኻ ክትዳሎ ከለኻ ሓደ እቲ ዋጋታት ይጎድለልካ፣ ካልኣይ እውን እንታይ ኣሎ መሲልካ፣ እትገብሮ ዘለኻስ ትፈልጥ፣ እንታይ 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 ኣእቲኻ ናብቲ መግቢ ትሕዝቶኻ ትርድእ። ባዕልኻ ክትገብር ከለኻ ብዙሕ እዩ ዝተሓገዘካ ሰብ እውን። ብፍላይ ሚኒስትሪ ሕርሻ ዋላ እውን ካልኦት ትካላት እውን ንባዕሎም እቶም ዘዳሉና ከም በዓል ድባሮም ምድላው መግቢ እንስሳ መግቢ ክገብር ከሎ ዓቢ ሓገዝ ይገርለይ ንዓይ ማለት እዩ። ካብኡ ወሲ ዓቢ እኳ እንተነበርኩ ቅድሚ ሕጂ ግን ዓቢ ሓገዝ ይገርለይ ንዓይ። ከም ብሓንሳብ ኮይንና ብፁዕ ኮይንና ድሕሪኡ እዚ ሕጂ ሚክሰር፣ 2000 ሓደ ሚክሰር ናትና ቅድሚ እዚኣ ኣብ 2011 መጀመርያ 2010 እዚኣ ሰሪሕና እያ፣ ጠሓኒት እዚኣ እያ ቅድሜና። እዚኣ እያ፣ ድሕሪኡ እዛ ሚክሰር ከኣኒ፣ እዛ ሚክሰር ከኣ ሽዑ ድሕሪ እዚኣ ሰሪሕና ማለት እያ። ኣብ 2010 ቅድሚያ ካልእ ሚክሰር ናትና 2011፣ 2010 እዚኣ ሚክሰር እዚኣ ሰሪሕና፣ እዛ ንእሽተይ ማለት እያ፣ ዓባይ። እዛ ሚክሰር እዚኣ ብሓንቲ እዋን 20 ኩንታል ትሕውስ። እዛ ጠሓኒ እዚኣ እውን ኣብ ሰዓት 5 ኩንታል ተባል እኽሊ ክትጥሕን ትኽእል እያ። ካብ ብፁፁይ ማለት ወዲ ዓከር ይኹን ወይ ጽማቕ ናይ ፉል፣ ካልእ እውን እዛ ኣብዚኣ ከባብ ንሪኣ ዘለና ጽማቕ ናይ ፉል እያ ተባል ገብር ትጥሕነልካ። ዘይቲ ስለ ዘለዎ ምኽንያት እዚ ይሕዛ እዩ። እዚኣ ግን ከም ካራ ስለ ዝኾነ እዚኣ ንጥቀም ኣለና። ካራ ጌርካ ከም ዝቆርጽ ዝኾነ ጽማቕ ናይ ፉል እዚኣ ንጥቀም ኣለና። ኣብዚ ትካል ትሕዞ ዘለና ማለት ሓደ፣ ወዲ ዓከር ኣለና፣ ፁፁይ። ካልኣይ እውን፣ ጽማቕ ናይ ፉል ኣለና። ናይ ሲሚንቶ ውፅኢት ተረፍና ትብላ ሓመድ ናይ ሲሚንቶ ማለት፣ ዕፉን መጠኑ ንጥቀም ኢና። ጨው፣ ዓሳ ኸዓ፣ ዓሳ ካብ ባጽዕ ካብ ሲዋተር፣ ካብ ናይ መንግስቲ ማለት እዩ፣ ካብኡ ነምጽእ። እዚ ኩሉ ሓንሳብ ሓዊስና ነናቱ ደረጃ ኣሎ ንጥቀመሉ ማለት እዩ። ኣብ ናይ ወለድቲ ንገብሮን ኣብ ናይ ጨዋዊትን ብፈላለዩ ማለት እዩ። ዋላ እውን ናይ ገሸግሽ እውን ክዓብያ ከሎ እዚ ንጥቀም ማለት ኢና ሕጂ። ሕጂ ከምዚ ትሪኦ ዘለኻ እዚ ኣብ ሓደ እዋን ሕጂ 15 ኩንታል ክንሕውስ ኢና። ከምዚ እናሰራሕና ንኸይድ ማለት ኢና ሕጂ። ጉዕዞ ትካል ኣዳል ንብዙሓት ኣብነት ዝኸውን ትካል እዩ። እዚ ትካል ብውሑድ ናብ ብዙሕ፣ ካብ ጸቢብ ናብ ገፊሕ ተሰጋጊሩ። ፍርያቱ ኣብ ቀረብ ዕዳጋ ዓቕሙ ዘፍቅዶ ኣበርኪቱ። ምስጢር ዓወቱ ግን እንታይ እዩ? እዎ፣ መገሰ ክንጅምር ከለና 2006 ኢና ጀሚርና፣ ኣብ 2001 መጀመርያ። ኣብ 2002 ድማ 4,000 ወሲኽና፣ ናይ 4 ሰሙን ዕድመ ዘለዎም ካብ ዳብል ሃርቨስት። ከምኡ እውን ኣብ 2003 እውን ካብ ግብፂ ዝመፃ ማዘር ደምፆ ማዘር ፖርት 4,000 ወሲኽና። ኣብ 2004 ግን ነብስና ክኢልና ባዕልና ጨዋዊት ከነምፅእ ጀሚርና ካብ ሆላንድ። ንመጀመርያ ግዜ ናይ ሆላንድ ማለት ኣብዚ ዓዲ ኣቶ ንመጀመርያ ግዜ ባዕልና ጀሚርና ሆላንድ ዘን ቦቫንስ ብራውን ዝበሃላ ንሰን ኣእቲና፣ ጎልድ ላይን፣ ቦቫንስ ጎልድ ላይን ዝበሃላ ቀያሕ ደርሆ 16,000 ኣእቲና። ንዓና ኮይንና ንሓረስቶት እውን ገለ ሽዑ ኣከፋፊልና ኢና ብሰዓትቲ። ሕጂ ዓቕሚ ናይ ትካል ከባቢ ናብ 8,000 ደርሆ ንሕዝ። ብጎኒ ንጎኒ ኸዓ ህንጻታት እናሃነጽና ንኸይድ ነርና። ካብኡ ዝቐጸለ እውን ኣብ 2006 ናብ 7 ኢንፍሉዌንዛ ናይ ኣዕዋፍ ኣብዚ ሃገር ተራእዩ። እቲ ስራሕ ቁሩብ ተገቲኡ ነይሩ፣ ቁሩብ ጠጠው ኢሉ ነይሩ። ድሕሪኡ ሚኒስትሪ ሕርሻ ባዕሉ ከንቁሕ ስለ ዝጀመረ ኣብዚ ሃገር ካብ ደገ ኣምጺኡ ጸዓዱ ቦቫንስ፣ ዋይት ዝበሃላ፣ ዋይት ሌግሆርን ዝበሃላ ብሽማ ትፍለጣ። ካብኣቶም ብዙሕ ግዜ ወሲድና ኣለና። ኣብ ዝተፈላለየ እዋን፣ ኣብ ገለ እዋን 10,000 ንወስድ ኢና። ብሓጺሩ ክብለካ ልዕሊ 100,000 ዝኾና ኣብዚ ትካል እዚ ኣትየን ወጺአን ንህዝቢ እውን ተዓዲለን እየን። ሓደ ሓረስታይ ኣብነታዊ ክንብሎ ተኾይንና ካብ ካልኦት ሓረስቶት ጸብለል ክብል ክኽእል ኣለዎ። ብድኾነ፣ by any means ጸብለል ክህልዎ ኣለዎ። ትካል መፍረ ደርሆ ኣዳል ከኣ ኣብ ዞባና ጥራይ ዘይኮነ ምስ ሃገር ተወዳዳሪ ወይ ጸብለል ዝብል እዩ። ንኣብነት በቲ ሞያና ክንምህር ከለና ሕጂ ምግቢ ስፔሻሊ ከኣ ግሪን ፊድ ኣልፋ ኣልፋ ኣብ ናይ እንቋቑሖ ጽልዋ ከም ዘለዎ ንዛረብ ኢና። ብኣካል ግን ኣብኡ ከይድና ንተምሃሮ ወይ ካብ ኮሌጅ ሕርሻ ሓመልማሎ ዝመጹ ኣለዉ፣ ክኢላታትና እውን ኣለዉ፣ ኣብኡ ከይድና ኢና ንርእዮም። ኣልፋ ኣልፋ ዝተመገባን ዘይተመገባን፣ ኣብቲ ዮክ ናተን፣ ኣብቲ ብጫ ኣካል ናይቲ እንቋቑሖ እንታይ ፍልልይ ኣለዎ፣ ኣብኡ ከይድና ንርእዮም። እዚ ሕጂ ሓደ ኣብነት ካብቲ ጸብለል ዝብል ምዃኑ እዩ።